ሰላም ሰላም፣ ኣብ መላእ ዓለም እትርከቡ ክቡራትን ክቡራንን ተኸታተልቲ ናይ ቻነለይ፣ ሎማዓንቲ ድማ ሓደ ብጣዕሚ ደስ ዝብል ዜና እየ ሒዘልኩም መፅየ ዘለኹ። ያው ምሳይ ትሪእዎ ዘለኹም ያው ሓውና ግርማይ መንግስተኣብ ንሳልሳይ ግዜ ኢና ተራኺብና ዘለና። ኣብ መጀመርያ ካብ ሃገረ እስራኤል ዝተላእኻኒ 5,000 ዘርኺበ ነይረ። ካብኡ ብድሕሪኡ እውን ካብ ሃገረ እስራኤልን ካብ ካሊእ ዝተፈላለዩ ከባቢታትን ዝለኣኽኩምለይ 36,000 ብናውቲ ሒዘሉ ከይደ ነይረ። ያው እዚ ቆልዓ እዚ ከም ዝረኣናዮ ኣብቲ ዝሓለፈ ቪድዮታቱ ሰለስተ ኣሕዋቱ ባዕሉ ካብ መኪና እንዳውረደ እንዳፀዓነ ከም ዘዕበዮም ናብ ቪድዮ ምስ ኣቕረብናዮ፣ ሎማዓንቲ ድማ ንሳልሳይ ግዜ ኣብ ቪድዮ ክንሸራሸር ዝረኣይዎ ኣሕዋት ናይ ቀረባ ቤተሰቡ ካብ ሃገረ ሆላንድና ካብ ሃገረ ጀርመን ረኺብና ኣለና። ምናልባት ሽምና ብላዕሊ ይኹነልና ስለ ዝበሉና፣ ንሕና እውን ሽሞም ክንዕቀበሎም ግዴታ ስለ ዝኾነ፣ ስለዚ ክቡራትን ክቡራንን ሎማዓንቲ ድማ እዞም ቤተሰብ እዚኦም ከምዚ ጌርካ ወዲ ሓፍትናን ወዲ ሓውናን ናብ ሚድያ ኣውፂኻ ከምዚ ዓይነት ሓገዝ ክትገብረሎም ስለ ዝረኣናካ ብጣዕሚ ኢና ሕጉሳት። እሞ እዚአን 100,000 እዚኣተን ምናልባሽ ንስራሕ መጀመሪ ክኾኖ ዝብል ሓሲብና ኢና ንልእኸሉ ዘለና። እሞ እዚኣ ብመንገድኻ ጌርካ ኣብፅሐልና ስለ ዝበሉኒ እየ ሎማዓንቲ ኣብዚኣ ተረኺበ ዘለኹ። ግርምሽ፣ ኣብዚኣ ሎማዓንቲ ናይ 100,000 ሓገዝ እየ ሒዘልካ መፅየ ዘለኹ። ከም ኣጋጣሚ እውን ካብዚ 100,000 እዚ ብላዕሊ ድማ እዞም ኣሕዋት እዚኣቶም ናይ ቀረባ ቤተሰብካ ከም ዝኾኑ እውን ሓቢሮምኒ ኣለዉ። ንቐፃሊ እውን ኣብ ጎንኻ ኮይኖም ከም ዝሕግዙኻ ኣዋጊዖም ኣለዉ። እሞ እዘን 100,000 ያው ኣብዚኣ እኒዋ ክትርከበለይ። ካብኡ ድማ ነዞም እዚ ዝገበሩ ኣብ ሰለስቲኡ ዙር ንዓኻ ፅቡቕ ሓገዝን ኣስተዋፅኦን ኣበርክቶን ዝገበሩለይ ኣካላት እውን ክተመስግነለይ ደልየ እሞ። ክሳብ ሕጂ ኣብ ጎንና ስለ ዘለኹም ብጣዕሚ ኢና ነመስግን፣ የቐንየልና። ከምኡ ድማ ሳላ ቢንያም ምስ ቤተሰብና ይኹን ምስ ኩሉ ሙሉ ስለ ዘራኸበና ብጣዕሚ ኢና ነመስግን። ኣብ ጎንና ስለ ዘለኹም ካልኣይ ብጣዕሚ ኢና ነመስግን፣ የቐንየልና። ክብረት ይሃበልና። ብኡ ኣቢሉ ቢንያም ብጣዕሚ ኢና ነመስግን። ክሳብ ሕጂ ሳላ ጎንና ስለ ዘለኻ ስለ እንዳረኣየና ኩሉ ሳልሳይ ግዜ ስለ ዘራኸበና ብጣዕሚ ኢና ነመስግን። ካብኡ ድማ ከምኡ ኢሉ ምስ ቤተሰብና ካብኡ ዳሕና ዝኾነ ቅርሺ ቆላይ ከይድና ስለ ዘሎ በዚ ኣቢልና ድማ ርኢና ዝኾነ ስራሕ ንሕዳለ ብኣ ገይረ ሓልሒሎ እንዳረኣኹ ብኡ ገይረ እንዳቐፀልኩ ንዞም ኣሕዋተይ እውን ክሕቦም ስለ ዝደሊ ብጣዕሚ ኢና ነመስግን። ቢንያም እውን ካብ ጎንና ስለ ዘሎ ክሳብ ሕጂ ሳልኡ ንስና ኣብዚ ደረጃ እዚ ሳልኡ ስለ ዝበፃሕና እውን ንቢንያም ብጣዕሚ የቐንየልና ዝብሎ ብጣዕሚ ቴንኪው የቐንየልና። ሓፋሽ ኣብ ጎንና ስለ ዘለኹም ንስኹም ከዓ ብጣዕሚ ነመስግን፣ የቐንየልና። ፅቡቕ፣ ክብረት ይሃበለይ። ኣነ እውን ያው ኣብ መላእ ዓለም ኮይንኩም ንዓይ ኣሚንኩም እዚ ዝኣክል ቅርሺ ንዝተሸገሩ ወገናት ንኸብፅሓልኩም ስለ ዝለኣኽኩምኒ ብጣዕሚ ክብሪ ይሃበለይ ክብል ይደሊ። ስለዚ ያው ግርማይ መንግስተኣብ ንዘለዉ ሰለስተ ኣሕዋትካ ብዘይ ኣቦን ብዘይ ኣደን ዝቐረዩ ማለት እዩ። ንስኻ ክንዲ ኣቦን ክንዲ ኣደን ኮይንካ ክትዕብዮም እዩ እዚኣተን እውን ሓጊዞም ዘለዉ ኣብ ርሑቕ ዘለዉ ቤተሰብካ እሞ፣ ስለዚ እዞም ቆልዑ ከይሓምቁ፣ ከይዓርቁ፣ ትምህርቶም እውን ከይሰንፉ ኢኻ ሙሉእ ሓላፍነት እውን ተረኪብካ ዘለኻ እሞ፣ ስለዚ ንፋዕ፣ ጎብዝ፣ ኣብ ቀፃሊ እውን ኣብ ጎንኻ ኣለና ክብለካ እየ ዝደሊ እሞ፣ ያው ክቡራትን ክቡራንን ምስ ግርማይ መንግስተኣብ ዝነበረና ግዜ ኣብዚ ዛዚምና ኣለና። የቐንየለይ፣ ክብረት ይሃበለይ። እሺ።